ሳሚ ሓውና ረኺብናዮ ኣለና። Cool down, okay? ይወስዱ ኣለዉ። Cool down, cool down. ኣማኑኤል ኢያሱ የቕትለኒ ኣሎ። ኩሎም ኤርትራውያን። ኣማኑኤል ኢያሱን ሄለን ኣስመሮ፣ ሄለን ገብረልኡልን የቕትሉ ኣለዉ። ምስ ሓዋ ኮይኖም። ብ31 ዶላር ይመውት ኣለኹ ኣነ፣ ይመውት ኣለኹ። ኣብ ማይ ውዒ እቲኻ ተጠጥቐኒ ኩለን። ነዚ ንሓውኽን ድምፂ ክትኮና ዘይትኽእላ? ዶ ብውሽጢ ውሽጢ ስለ ዝሰርሓ ከምኡ ስራሕክን ስለ ዝኾነ። ኣብ ሃገረ ካናዳ ብዝገብሮ ዝነበረ ገበናት ብተደጋጋሚ ናብ ሃገረ ኢትዮጵያ እዩ ተጠሪዙ መጺኡ። እንተ ደኣ ሓንቲ ግዜ ቴሌፎን ደዊሉልካ። ሰላም ሰላም፣ ደሓን ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽየ እኒአኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ሰብ ዝራነይና ደስ ዝባሎ ቪድዮታት እኒኡ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሮ ነዚ ቻናል። ንዳዊት ግን ዲያና ኢሎም ተሓቲቶሞ፣ ናበይ ጠፊኣ ዳ ቀንያ ኢሎሞስ፣ ይነጥር ይሃድም ገለ መራሒና። ሕጂ ከመይ ንስኻ ኢኹም ትፈትዋ ስለ ዝኾንኩም፣ እንታይ ኮይኑ ዝነጥር ዝሃድም ዳዊት? ኣብኡ ኸ መራሒና እንታይ ኣለኩም መብራህቲ? ኣብቲ ናይ መግለጺ ሳይነስ ገለ። እወ፣ ኣብቲ ናይ ሳይነስ እኮ ከምዚ ኢና ንብሎ። እታ ሳይነስ እንታይ እያ ትብል? ወላ እውን ይሓተካ እየ። ዲያና እንተ ቦግ በል፣ እንታይ ዲያና፣ ወይ፣ ወይ እዩ ዝብል፣ ተረዳእ? ከምዚ፣ እዚ ትጋኒን ናታ በርቲዕዎ ይመስለኒ። ከምኡ እኮ ወላ ሓደ ሰብ እኮ ሓውና ብሸለቅታ ትብርትዕ እያ። ንሳ እታ ቃል ንሳሲ ገለ ማጨሎት ተሓጺቡ ክምለስ ኣለዎ። ኣብ ናይ ጀርመን ኣሎ እኮ፣ ክነካፍሎ ንኽእል ኢና ሓሳባ። ኣብ ማጨሎት ኣሎ ብጀርመን። ኣብኣ ተሓጺቡ እንተመጺኡስ ይሓዊ ኸውን። ብሸለቃ ናታሲ ጠቕሊሉ ይርስዕ ኸውን። ንሳ ተዘኪርዎ እኳ እዩ ጋኒን፣ እቲ ጋኒን ኣሎ። መንፈስ ኣሎ፣ ሕማቕ መንፈስ ተዳ። ከምዚ ንሳ ጥራይ ዝኾነት ጓል ዘላ ኮይና እያ ትስምዖ። እንዳፈለጠ ኢኻ፣ ክንደይ እንዳፈለጠ ክብለካ ተዳም። ኣነ ኣበይ ተማሂረሉ እንተልካ እንዴ፣ ኣብታ ተራኸብናላ መዓልቲ ሸላ ኢሉ፣ ሓንቲ ጓል ተጸሊእካያ ካይትምለሳ ኢሉ። ቡገራ ትኸይድ ኢሉኒ። ተዳ፣ ከምኡ ኢሉ፣ ቅድሚ እታ ጓል ኣይ ተዳ፣ ዴፍ ማራ ሓያል ሰብ ኢለ፣ ኣነ ብኣድኒቐዮ። ግን ንሱ ግን ኣብ ፍቕሪ ከመይ ተመላኺሱ ኣሎ? ንዓይ ከምኡ ኢሉ እንዳመዓደኒ እንከሎስ፣ ከመይ በሊሕ እንከሎሲ፣ ንባዕሉ እዚኣ ወላ ኣብ ቅድሚ እየ ዝብላ። እዚኣ እዚ ከምኣ ኢሉስ ከመይ ገይሩ ንባዕሉ ግን ኣብ ፍቕሪ ሲ ተጨቢጡ፣ ተጨቢጡ፣ እቲ ልቡስ ጨቢጥዎ። ጨቢጣ ሒዛቶ በቃ፣ እቲ ጋኔን ሲ ምስዓር ኣብይዎ፣ ምስዳድ ኣብይዎ፣ ምሕላፍ ከሊእዎ፣ እታ ምፍንጸጋስ ኣብይዎ። ነቲ ጋኔን ተረዳ። ሕጂ ንሳ ኣብ ምንታይ እያ ተድልዮ? ማጨሎት እያ ተድልዮ። ኣነ ማጨሎት ኮይና እያ ትፍትሐለይ። ከምኣ እንዳሰርሐ እውን ኣብ ጀርመን ኪድ ኢሉ ማጨሎት እንደዝሕጸብ፣ ኣነ ጸበቐት እያ እዚኣ፣ ጸበቐት። ወላ ንዓ ደስ ትብለኒ ንዓይ ማለት እዩ፣ ኣብ ህይወተይ ክገብራ ዝደልያ ኣነ ዴቭ ማለት። ህዉኽ ሰብኣይሲ። ስቕ ኢሉ ናይ ብዕልግና ኮይኑ ይስምዐካ እቲ ሓሳብ፣ ስቕ ኢሉ ክጽልኣካ። እሞ በሎም ዶ? 70,000 እኮ እዩ። ህዉኽ ሰብኣይሲ ሰበይቲ እንዳማቱ የጥንስ። ዋ! ህዉኽ ሰብኣይ ዳ እንታይ እዩ ዝገብር ወደይ? እንታይ ኢኻ ውዕሉ ጋድስ? ህዉኽ ሰብኣይሲ? ህዉኽ ሰብኣይ። ክብረት ሓግዙና እባ፣ ሓጊዝና። ህዉኽ ሰብኣይ እሞ መሸ ሓሳብ ነተ። ህዉኽ ሰብኣይ እንታይ? ንስኻ ሓዛ ምሽ? ህዉኽ ሰብኣይ። ህዉኽ ሰብኣይሲ? እዋ። ምስ ከምኡታት ዝተሓሓዝ እዩ። ህዉኽ ሰብኣይ። ህዉኽ ሰብኣይሲ? ጢኑ ኸኣ ሂንት ገለ ምሃብስ ገዲፍካዮ። እሞ ደይፈተንካ? እምበር ቀሪብካ ነርካ። ፈቲነ እንድየ ምፍታን ደኣ። እንታይ ኢልካ እሞ? ቤት ኾን ድያ ኮይና? ኦ፣ ጎረቤት ይኮነን ደጥንስ። ዋንተ። ህዉኽ ሰብኣይ ደኣ እንታይ ዝገብር ወደይ? ህዉኽ ሰብኣይ ሲ? ጀምር፣ ጀምር፣ ሓግዝና። ዋ፣ ዋ፣ ረሲዕዋ እዩ። ግዜ ሂቦም እዮም። ንዓና። ረሲዕዋ ይጸኒሑ። ውሽማ የሳሲ? ዋይ። ካብ ናብ ቤት ናብ ጋዕሲ? ኖ፣ ኖ። በቃ። ዋ። ሕጂ ጀምሪ፣ ሕጂ ጀምሪ። ህዉኽ ሰብኣይሲ? ሓደ ልቢ ርኢና። ገዝኡ ዘየማሲ? ህዉኽ ሰብኣይ ገዝኡ የማሲ? የማሲ እባ ተሃዊኹ መጽእ ገዝኡ። ሽላ ናብ ካሊእ ዶ ከይተሃዊኹ? ህዉኽ ሰብኣይሲ? ግራቱ ገዲፉ፣ ግራቱ እንዳመትዐ። ሓደ ልቢ ርኢና። ከንበኩም እየ፣ ናባኹም እየ። እንታይ እሞ ነጥቢ ዘይብሎም እንታይ ትርጉም ኣለዎም? ህዉኽ ሰብኣይሲ፣ ህዉኽ ክልተ ሰብኣይ። ሕጂ እቲ ዊንታ ትበሃሊ ካናዳ ከይድኪ ኣለኺ ከኣ እስኺ። ጽቡቕ ምሕዝነት ርእየልኪ ኣለኹ ካብ ሚለን ሃይሉ ተማሃሪ። እዚኦም ናይ ቀደም ዓርከይ ኢኒኒኒ ኣይትበሊ ከኣ እስኺ ኮልታፍ። ኮልታፍ ጽብቕትን ዕይንትን ከኣ እዚኣ። ኮልተፍተፍ ኣይትበሊ። ሕጂ ጽብቕቲ እታ ካናዳ ጽቡቕ ሒዝክያ ኣለኺ። ምሕዝነትኪ ምስ ሚለን ሃይሉ ኣትርርያ። ብዙሓት ሃፍታማት ኣምጺኣ ሬክላም ክተፋልጠኪ እያ። መሓዛያ እዚኣስ ከም በሎም። ከምቲ ናይ ኣለኪ መልክዕ ኣለኪ። ጽቡቕ መልክዕ ኣለኪ። እቲ ዊንታ ትበሃሎ ቆልዓ። ጽቡቕ መልክዕ ኣለኪ፣ ጽቡቕ ኣለኪ፣ ምሕዝነት ሒዝክና ኣብታ ናይ ኡላ ገለ ሓኾርናክን ነርና ደሓን፣ ግን ወላ ከምኡ ድገማ ጽቡቐልክን እዩ። ህፍትም ምስዚኦም ከይትሕወሳ፣ እዚኦም ናትክን ለበን ኣይኮኑ። ሕጂ ሚለን ሃይሉ ከዓ በይንኻ ምብላዕ ግደፍዮ። ንዊንታ ልክም ኣብልያ፣ ኣብ ዓበይቲ ለበን ለበን ዘለዎ፣ በቃ፣ ገለ ጸዊዖም ከስርሕዋ፣ ከምዚ ናትኪ፣ እዚ ከሳብ ናይ ትግራይ ገለ ከዓ ትበል ንስኻ እኩም ኣላልያ ኣስርሕያ መዓረይ ሚለን ሃይሉ እምበር ኣብቲ ኢትዮጵያ ኣባላሽዮማ እዮም። ቀዳማይ ዓርኪ ተበለት ኣነ ክስታይ ናታ ዘይፈለጠት ኣብዚ ሶሻል ሚድያ ዋ ርኹሳት ዋ። ወዲ ሓጂ ወዲ ሓጂ ብጨና ዝደልያ ንባእሲ ብሓባር ዝጸርፍ ዓብዪ የለን ንኣሹ 24 ሰዓት ኣብ ላይፍ ካልኣይትኻ ከኣ ኣላ ፊልማ ምሳኻ ትልፍልፍ ጸጸኒሓ ተርእየካ እንዳተጠዋወየት ስረኻ ወዲኣቶ እንዳቐደደት። እንታይ ደኣ ኩሉ መዓልቲ ትምርዖ? ካብ ሎሚ ምስ ወድኻ ብሓንሳብ ግበርዎ። ሓደ ነገር ከማኽረካ፣ ንወድኻ ዝመጸት ንስኻ ከይተጻውታ። ሃይ፣ ምሳኹም ዘለኹ ነርሳ ናይት እየ። ሎማዓንቲ ድማ ፕሊስ በጃኺ ኤንድ በጃኻ፣ ንሓደ ሰብ እንድሕር ደኣ ክተፍቅሮ ዓቕሚ እንተደይብልካ ኮይኑ ኣብ ዓሚቕ ፍቕሪ ኣይተእትዎ። ንሓደ ሰብ እንድሕር ደኣ ምስኡ ክትነብር መደብ እንተደይብልካ ኮይኑ ምስኡ ኮንካ መደብ ኣይትሓንጽጽ። ንሓደ ሰብ እንድሕር ኣብዚ እዋን እዚ ዓቕሚ እንተደይብልካ ኮይኑ ምስኡ ንክትነብር ምሳኻ ክነብር እየ ኢልካ ምስ ሰብ መደብ ኣይትሃቦ። እዚ ክብል ከለኹ it's not easy። ኣብ ዓሚቕ ፍቕሪ ንሓደ ሰብ የእቲኻ ፕላን ከም ዝሰርዕ ጌርካ ኦኬ I find my person ያ ናተይ ሰብ ረኺበ ኢሉ ምስኻ ኩሉ ነገር ክጅምር ኣብ ርእሱ ፕላን ክገብር ይጅምር እሞ ጽባሕ ንግሆ ከኣ ትገድፎ። እዚ that is so hard። ምክንያቱ ኣብ ህይወት ሓንቲ ነገር ተቐዳመይቲ እንታይ እያ? ተስፋ እያ። ያ ነዚ ሰባት እዚኦም ተስፋ ትወስድሎም ኣለኹም፣ ሞራሎም ትሰብርዎም ኣለኹም። ስለዚ እንድሕዳ ነቲ ሰብ ከተፍቅሮ እንድሕዳ ደይትክእል ኮንካ፣ መደብ እንድሕዳ ደይብልካ፣ ነቲ ሰብ ኣብ ዓሚቕ ፍቕሪ ተእትዎ። ምክንያቱ ካርማ is real ያ። ሎማዓንቲ ግን ብሩኽ ምሸት። ቻው። ሰብ ልክፎትየካ፣ ሰብ ልከድንቐካ፣ ሰብ ልክከታተለካ፣ ሰብ ልክትገዝእ፣ ሰብ ልክትመርሕ ይብል ሮበርት ግሪን ኣብዚ ዝኒኦ መፅሓፉ፣ ፓወር ዝብል መፅሓፍ ማለት እዩ። 48 ሕግታት እኒኦ እዚ መፅሓፍ እዚ። እዚ ኣጋጣሚ እዚ ናይና ፖለቲከኛ ሰባት፣ ናይ ሚድያ ሰባት ብኣግባቡ ዝጥቀምሉ መፅሓፍ እዩ። ቀፂሉ ድማ ሓደ ሓደ እስር ቤታት ለኸይንበብ ዝተኸልከለ መፅሓፍ እዩ። መበል 32 ሕጊ እንታይ እዩ ዝብል? ብናይ ደቂ ሰባት ሕልምስ ክትጫወት ክትኽእል እኒካ። ብናይ ደቂ ሰባት ሕልምስ ክትጫወት ክትኽእል እኒካ። ንምንታይ ትብል ተለሲ፣ ሓቅስ መራር እያ፣ ሓቂ ደለያ የብላ ይብለካ። እዚ ማለት ሕልሚ ኢኻ ትሸጠሉ ዝግበአካ፣ ሓልሞ ነገር ኢኻ ተመሊስካ ትነግሮ፣ ከመይ ገይሩ ብቐረባ ግዜ ከርክቦ ከም ዘለዎ ማለት እዩ። ኣብ ሚድያ ወፂ ሰብ ወር ፖለቲከኛ ይኹን ወይ ናይ ሚድያ ሰብ እዚኣ እዚኣ ተጌርካ ስኬታማ ክኾን ክእል እዩ ህይወትካ፣ እዚኣ እዚኣ ተጌርካ ላዕሊ ተመሪፅካ ኣብዚ ደረጃ ከብፅሐካ እዩ ዝብለካ ሰብ መብዛሕትኡ ግዜ እቲ ሓቂ ክናገረካ ስለ ዘይደሊ እዩ። ምክንያቱ እቲ ሓቂ መፅልኢ ስለ ዝኾነ፣ እቲ ሓቂ ዒረ ስለ ዝኾነ ማለት እዩ። ክሳኽዐልካ ተኾይኑ ትወርድ እኒካ፣ ትወፅእ እኒካ፣ ትወድቕ እኒካ፣ ዕድላትካ ብኣግባቡ ትጥቀም ክትኽእል እኒካ። ብሰለስተ ኣርባዕተ ታክቲክ ወይ ብሰለስተ ኣርባዕተ ሜትድ ሃፍታም ክትኮን ትኽእል ወይ ስኬታማ ክትኮን ትኽእል። ሃፍቲ ብቻ ቅርሺ ብቻ ስለ ዘይኮነ ዝፍለጥ ኣብዚ ማለት እዩ። እምበርከስ ሎማዓንቲ ከምቲ ሰላም ሰላም ኣሕዋት፣ ከመይ ውዒልኩም? ከመይ ኣለኹም? እምበርከስ ሎማዓንቲ ከምቲ ዝበልኩኹም ሳሚ ሓውና ረኺብናዮ ኣለና። Go down, okay? ይወስዱ ኣለዉ። Go down, go down. ኣማኑኤል ኢያሱ የቕትለኒ ኣሎ። ኩሎም ኤርትራውያን ኣማኑኤል ኢያሱን ሄለን ኣስመሮ ሄለን ገብረልኡልን የቕትሉ ኣለዉ። ምስ ሓዋ ኮይኖም ብ30,000 ዶላር ይመውት ኣለኹ ኣነ፣ ይመውት ኣለኹ። ካብ ረኺብናዮ ኣብ ገዛ እዩ ጸኒሕና። ነቲ ናህና ኮሚኒቲ ተደዊልዎም፣ እቶም ናህና ኮሚኒቲ ከይተረፈ ብሓንሳብ ኮይና ብሓንሳብ ውዒልና። ፖሊስ እውን ተጸዊዖም እዮም። ምኽንያቱ ኣብ ገዛ ዓጽዩ በሊሕ ነገራት ነቲ ገዛ ይሃርም ነይሩ። ኣብቲ ገዛ ብዙሕ በሊሕ ነገራት ሒዙ ስለ ዝነበረ ፖሊስ ተጸዊዖም፣ ፖሊስ መጺኦም። በጃኻ ክፈቶ ኢልና ለሚና፣ ምኽፋት ኣቢና ንፖሊስ ከይተረፈ ምቕራብ ከሊእዎም ውዒሉ ማለት እዩ። ኣብ መወዳእታ ግን እቶም ፖሊስ ስፕሬይ ወይ ድማ ጋዝ ከይዶም ኣምጺኦም ክነፍሕሉ እዮም ሓሲቦም ነይሮም። ዳርጋ ግድፍ ምስ ኣበልዎ፣ ንዓ ቡና ከስትየካ ዶ፣ መግቢ ከብልዐካ ገለ ኢለ ለሚነ፣ ከፊትለይ ወጺኡ ማለት እዩ። ምስ ወጸ እቶም ፖሊስ ተቐቢሎም ሒዞሞ። ሒዞሞ ግን ናብ ደሓን ዝኾነ እዮም ወሲዶሞ ዘለዉ። ኣይትሻቐሉ። ምኽንያቱ ናብቲ እንዳ ፖሊስ ምስ በጽሐ ኣነ እውን ብዙሕ ሽግራት ከም ዘለዎ፣ ተጨኒቑ ከም ዘሎ ብዙሕ ነገር ነጊረዮም ኣለኹ። ናብቶም ሜንታል ሄልዝ ሰንተር እውን ደዊለሎም፣ ጽባሕ መጺኦም ክርእይዎ እዮም። ሕጂ ጽባሕ ጽቡቅ ጌርና ክንሪኦ ኢና። ስፔሻሊ ግን እንታይ ደልየ ኣለኹ፣ ቤተሰቡ እንድሕር ኣሊኹም ፕሊስ የሕዋት፣ ስፔሻሊ ደልየ ዘለኹ ትፈልጥዎ ቤተሰቡ ዲኹም ኣሕዋት ዲኹም ቀረብቱ ነዚ ሓውና ፕሊስ ተሓባበሩና ክንብለኩም ንፈቱ። ምኽንያቱ ብዙሕ ነገራት እዩ ዘድልዮ፣ ብዙሕ ትሪትመንት እዩ ዘድልዮ ነዚ ሓውና ማለት እዩ። ስለዚ ኣብ ዘላ ይብለካ ኣሎ፣ ምሳ ዘላ ተዛረብ ነታ እንታይ ኢኻ ከምዚ ሽምር ገርካ ሰሚዕናካ ኢና፣ ግን ደሓን ስለ ዘይሰምዐካ እዚ ክንብል ንኽእል። እታ ሓሳብ ካብ ስሶ። ኣይኮነን፣ ክዛረብ ስለ ተስማዕ፣ ቁም ነገር ኢና ዛረብ ዘለና ነው። እጃ ኣብዛ ዓዲ እቲ ወዲ ከምዚ ኣብ ቲክቶክ ገለ መለ ክስታይ ይገብር ነይሩ፣ ብዛዕባ ናይ ሰምሰርቲ፣ ብዛዕባ ዝጠፍኡ ሰባት ገለ እዩ ዝዛረብ ብብዝሒ ቪድዮታቱ፣ ተረዲእኻኒ? ኣብ ኣሜሪካ ደሎ ኣለም ክብል እየ ሰሚዐ፣ ኣብዛ ዓዲ ደላ ኸዓ ሄለን፣ ተረዲእኻኒ? እንዳ መሻጢት ገለ ደለዋ ገለ እዮም ድብልዋ፣ ተረዲእኻኒ? ሕጂ እዛ ሰብ እዚኣ ከመይ ትመስል እንታይ ትመስል ኣነ ዝፈልጦ የለን፣ ግን እታ ፅፅይቲ ሓበሬታ እሰይ ኣብዛ ዓዲ እንዳ መሻ ኣብ ማይ ውዒ እቲኻ ተጠጥጥቀኒ ኩለን። ዘለና ክንገብረሉ ንኽእል። ስራሕክን ስለ ዝኾነ፣ ነቶም ኣብኡ ዘለዉ ጸለምቲ መሳርሕቶም ስለ ዝኾንክን፣ ተዓሲብክን ስለ ዝኾንክን፣ ነዚ ድምፂ ክትኮኑ ኣይከኣልክንን። ኩላትክን ኣብቲ ሎካል ዝነበርኩም ብምልኣትኩም፣ ይጨረትካ በበቲኽካ ከምዚ ጌርካ ምልዕስ ተብለኩም ንኩልኩም። ምሳኻትኩም ሕጂ ንሕና ኤርትራውያን ክንጽዋዕ እንደ ማለት? እመኑኒ ደቂ ኤረ፣ እዚ ሰብ እዚ ተቐቲሉ ነይሩ ተትኸውን፣ ብምልኦም ወፂኦም፣ ኣበይ ኣለኻ ወዲ ሕርያ ከተቕርሱስ? ምጥንሕ። መዓት ወረዳ ተምጽእ ነበርካ፣ ኣበይ ኣለኻ ሕጂ? ተኾንካ ዳኣ ዘይተቃልዑ ላይፍ ተይትወጽእ ኣሎ፣ እቲ ከሱ ንርእየና ዘለና እኳ። ብሓውና ዋንጂ በርበተ ብኡ ዘሎ። ኩሎም በቃ ነብሰይ ነብሰማትኩም፣ እሞ ኸዓ ብኤርትራውያን ደቂ ኣንስትዮ ንመጀመርያ ግዜ ናይ ታሪኽ ሓተላ። ኤርትራዊት ጓል ኣንስተይቲ ከምዚ ጌራ ንኤርትራዊ ሓዋ ክትጭክን ኣብ ዓዲ ስደት ሰሚዕና ርኢና ኣይፈልጥን። ብጀካ እዘን ሸራሙጥ እዚኤን። ዓሌተን ሸራሙጥ፣ እሰን ሸራሙጥ፣ ኩሉ ነብሰን እዎ፣ ትጸንቲ ከ ዓሌትኩም ኤርትራ ዘሎ። ግበራ እንዲ ደኣ እሞ፣ ግበራ። ግበራ እሞ ዓሌትኩም ብምሉኡ ኤርትራ ዘሎ ልቑምጽ። ብዘየገድስ፣ ወዲ መን ቀቲልክን ዳትከታ። ኣብ ስደት እንድሕር እስኽን ከምዚ ጌርክን ብጸለምትን ገለ እንዳሰደድክን፣ እዎ ዓሌትክን ትጸንቲ። ቲንክ ኣባውት ዮር ሕጂ ኣትየ ኣለኹ ንገዛይ። ናይ መወዳእታ ዕድል እዩ። ኦልሬዲ ኩሉ ኮንታክተር ቆሪጾም እዮም። ኣብቲ ዝነበርኩዎ እውን ሰጒጎምኒ እዮም ካብቲ ኣውፅኦ ኢሎሞም ካብቲ ኦፊስ ኦፍ ፕራይመሪ ሚኒስተር። ሕጂ ኦልሬዲ ወዲኦም እዮም ክቐትሉኒ። እዞም ኩሎም ኣብዚ ዘለዉ ሰባት ግን ኣብዚ ኣፓርታማ ዘለዉ ኣስማቶም ዝርዝር ንፋሚሊ ሰዲደ ኣለኹ። ዝምልከቶ ኣካል ከዓ ሂበ ኣለኹ። እሶም እዮም ተሓተቲ። ወዲኦም እዮም ንክቐትሉኒ። ዝኾነ ግን፣ ድሕሪ እዚ እውን መብራህቲ የለን። ኮንታክተር ስለ ዝተዓፀወ ደሃይ እውን ደይ ክትረኽቡ ትኽእሉ ኢኹም። ሰላም ሰላም፣ ከመይ ውዒልኩም? እዚ ብዚ ትዕዘብዎ ዘለኹም ሓውና ኣብ ዝሓለፈ ክልተ መዓልቲ ብብዝሒ ሼር ክበሃል ኣብ ናቱ ማሕበራዊ መራኸቢታት ይኹን ኣብ ናይ ካልኦት ማሕበራዊ መራኸቢታት እውን ሼር ክበሃል ተዓዚብኩም ኣለኹም። ሳሚ ኣብ ዝሓለፈ ክልተ መዓልቲ ብብዝሒ ካብ ብዙሓት ሰባት ምፍርራሕ ይመጸኒ ከም ዘሎ፣ ንህይወተይ ሰጊአ ከም ዘለኹን ክብል ኣብ OPM ከይዱ ቪድዮ ሰሪሑ ነይሩ። ኣብ ዝተፈላለዩ ቦታታት ኮይኑ እውን ቪድዮ ክሰርሕ ጸኒሑ ኣሎ። ኣብ ዝሓለፈ ክልተ መዓልቲ ኣትሒዝኩም ትድውሉ የነበርኩም ሰባት፣ ኢንክሉዲንግ ሎማዓንቲ ማለት እዩ፣ ሳሚ ኣብ ትሕቲ ቁጽጽር ናይ ፖሊስ ዩጋንዳ እዩ ዝርከብ ዘሎ። ሎሚ ካብቲ ዝነብረሉ ዝነበረ ገዝኡ፣ መንበሪ ገዝኡ፣ ፖላይስ ሒዞም ከይዶም ኣብ ዲቴንሽን ኣቐሚጦምዎ ኣለዉ። ስለዚ ሂዝ ሴፍ፣ ኣብ ትሕቲ እንዳ ፖሊስ ዝርከብ ስለ ዘሎ፣ ናይ ቀረባ ቤተሰቡን ናይ ቀረባ የሕዋቱን ኣብ ዝመጽሉ ግዜ ድማ ካብቲ እንዳ ፖሊስ ክወጽእ ምዃኑ እውን ከረጋግጸልኩም ይፈቱ። ብዓቢኡ ግን እዚ ተዘርጊሑ ዘሎ ቪድዮታት ብጣዕሚ ኣወዛጋቢ ዝኾነ ቪድዮታት እዩ ማለት እዩ። እዚ ቪድዮ ቅድሚ ምዝርግሑ ብኣካል ከይዶም ካባና ዝረኸብዎ ሰባት ነይሮም መጀመርያ ማለት እዩ። ሶ ቁሩብ ናይ ጥዕና ጸገም ኣጋጢሙ ከም ዘሎ እውን ተገንዚብና ነይርና። ነዚ ነገር እዚ ተገንዚብና ድማ ናይ ቀረባ ቤተሰቡ ንክመጹ ብብዝሒ ግዜ ሓቲትና ኢና። ኣብ ዝሓለፈ ክልተ መዓልቲ ድማ ከም ዝረኣኹሞ ብብዝሒ ቪድዮታት ሼር ይበሃል ነይሩ ማለት እዩ። ሎማዓንቲ ኣብቲ ቦታ ከይድና ኣብ ተረኽብናሉ ግዜ ግን ኣዝዩ ኣወዛጋቢ ዝኾነ ብኣካል ተርእዮታት ተራእዩ ማለት እዩ። እዚ ድማ ምስ ጥዕናዊ ጸገማት ዝተተሓሓዘን ገለ ናይ ሜንታሊ ጸገማት ኣጋጢሙ ከም ዘሎን ዘርኢ ተርእዮታት ርኢና ማለት እዩ። እዚ ተገንዚብና ድማ ፖሊስ ስቴሽን ኣብ ትሕቲኦም ከሕድርዎ ተወሲኑ ማለት እዩ። ናይ ቀረባ ቤተሰቡን ናይ ቀረባ ኣሕዋቱን ትፈልጥዎ ሰባት እንድሕር ኣለኹም ኮንኩም፣ ንዓና መጺኹም ኣብ ኦፊስ ክትረኽቡና ትኽእሉ ኢኹም፣ ወይ እውን ኣብቲ ዘለዎ ፖሊስ ስቴሽን ኬድኩም ተዘራሪብኩም ናይ ቀረባ ሕክምና ክረኽበሉ ዝኽእል ደረጃታት ክትገብሩ ትኽእሉ ኢኹም ማለት እዩ። ብዛዕባ እቲ ምፍርራሕ ዝብሎ ዝነበረ ግን ዝኾነ ይኹን ጭብጢ ዘለዎ ነገራት ክሳብ ሕጂ ዝተረኽበን ኣብ ህይወቱ ስግኣት ዘቕምጠሉ ሰባት ወይ ቅድሚ ሕጂ እዞም ዝጠቕሶም ዝነበረ ሰባት መጺኦም ድዮም ኣብቲ ቦታ ተባሂልና ነቶም ኣብቲ ከባቢ ዝቕመጡ ጎረባብቱ ብምሉኦም ኦልሞስት ኤርትራውያን እዮም፣ ልዕሊ 50 60 ዝበጽሑ ኤርትራውያን ዘለዎ ቦታ እዩ ዝቕመጥ። እዚ ኣብ ዝሓተትናሉ ግዜ ዝኾነ ይኹን ዝተረኣየ ምልክታታት የለን ማለት እዩ። እዚ ማለት ግን ኣየጋጠሞን ማለት ኣይኮንኩን፣ ወይ እውን ኣጋጢምዎ እዩ ክብል እውን ኣይክእልን እየ ማለት እዩ። ፖሊስ ሒዞሞ ስለ ዘለዉ ግን ባዕሎም ከጻርዩ እዮም። ኣብዛ ሎማዓንቲ ግን ብብዝሒ ዘየድሊ ተግባራት ክገብር ስለ ዝተራእየ፣ ፖላይስ እውን ከይተረፉ ዘቕሕር ብዙሕ ዓይነት ተግባራት እዩ ገይሩ ማለት እዩ። ስለዚ ነዚ ኣጋጢምዎ ዘሎ ነገራት ንምቁጽጻር ተባሂሉ ኣብ ትሕቲ ቁጽጽር ውዒሉ ኣሎ። ሕክምናዊ ክንክን ዝረኽበሉ ቦታታት ክኸይድ እዩ ማለት እዩ። ናይ ቀረባ ቤተሰቡ እንድሕር ኣለኹም ኮንኩም ግን ኣብ ኢንስታግራም ንዓይ ክትጽሕፉለይ ትኽእሉ ኢኹም፣ ወይ እውን ብኣካል መጺኹም ድማ ናብቲ ዘለዎ ቦታ እውን ከይድኩም በጺሕኩም እውን ክትርእይዎን ክትከታተልዎን ትኽእሉ ኢኹም ማለት እዩ።